كنا نحنا خالوه أملاخي نتي نسخة زردع كنا እግዚአብሔር አቦየ ክንፈልጦ ዝገበርካ መታን ዓቂርናዮ ከይንብል امين እቲ ሕቶ ናይ ሰብ እግዚኣብሔር ኣቦየ ንሕና እውን ሕቶና ስለ ዝኾነ ንዕኡ እንታይ እዩ መልሱ ኢልና መልሱ ትህብ እግዚኣብሔር ስለ ዝኾንካ ነመስግነካ ወኣምላኺ ነዚ ኢንተርቪው እዚ ነዚ ከምዚ ክንገብሮ ከለና ካልዋ ኣምላኽ ንዓና ኢልና ዘይኮነስ ንሕና እግዚኣብሔር ከምቲ ጻሕልን ገልዕን እግዚኣብሔር መገልገሊ ዝኸውን ክነገልግለካ ኢልና ኢና እሞ እግዚኣብሔር ኣቦይ ኣብቲ ሃቐናና ኣቲኻ ኣሳልጦ ክትበና ንፅሊ ኣለና ምሳናኹን ነዛ ዝሰምዕዎ ዘበሉ ኩሎም ከዓ እግዚኣብሔር ኣቦየ ንምድሓኖምን ንምፈውሶምን ንምዕራዮምን ይኹን ንብል ኣለና ንስኻ ክትገብሮ ኢኻ እሞ መንፈስ ቅዱስ ሕበረና ኣብ ዝብፃሕ ከዓ ክተብፅሖ ንዓኻ ንህበካ ኣለና ምሳና ኩን ስለ ስምካ ስለ የሱስ ኣሜን امين املاخ استمسገነ ይሁን ኣሜን ክብሪ ኩሉ ንእግዚአብሔር ይሁን ሰላም ሰላም ተኸታተልቲ እዚ ቻነል ኳዕ ደሓን መጻኹም ስም ጎይታና ኢየሱስ ክርስቶስ ሎሙን ሰላም ንብለኩም ሎሚ ንዛረበሉ ዛዕባ ብዛዕባ መንእሰይ ቅድሚ መርዓ ዝብል እዩ ምናልባት እቲ መንእሰይ ዝበሃል ኣበየናይ ክሊ ዕድመ ዘሎ እዩ ኢልና ክንጅምሮ ኢና ድሕሪኡ ከዓ እቲ ንመርዓ ተዳልዩ ወይ ቅሩብ ዘሎ መንእሰይ ንብሎ ዘለና ከዓ እንታይ እዩ ክገብር ዘለዎ ቅድመ ምድላዋት ሓደ ነገር ቅድሚ ምግባርካስ ንኣብነት ገዛ ቅድሚ ምስራሕካ ንዕኡ ዘድሊ ነገር ተቐራርብ ኢኻ ከምኡ ከዓ እዚ ቤት ክትምስርት ከለኻ ሓዳር ክምስረት ከሎ ቅድሚ ምምስራቱ ክህሉ ዘለዎ ነገራት ኣለዎ እሞ ካብ ተመክሮን ካብ ቃል ኣምላኽን ድማ መልሲ ክንረኽበሉ ኢና እግዚኣብሔር ብዝሃበና ጥበብን ምኽርን ድማ ክንጥቀመሉ እግዚኣብሔር ንኩላትና ይደግፈና መምህር ገብረኣብ ደጊመ እንኳዕ ብድሓን ብሰላም መጻኻ ናብዚ ቻነል ስለዚ እቲ ኣምላኽ ኣብ ልብኻ ዘንበረልካ ጾር ዝኾነካ ነቲ ደቂ ጓል ህዝብኻ ከተካፍል ንህዝብኻ ከተካፍል ሕራይልካ ፈቃደኛ ብምዃንካ እግዚኣብሔር ዕዚዙ ይባርኽካ ቀሊል ነገር ኣይኮነን ግን ንብዙሓት ከዓ ንበረኸት ከም ዝኸውን እምንቶ ኣለና በብግዚኡ እናሰምዕዎ ከም ዝባረኽሉ ቅድሚ ሓዳር ምእታዎም ከዓኒ ክዳለውሉን ክጥቀሙሉን እምንቶ ኣለና እግዚኣብሔር ምሳኻ ይኹን ኣምላኽ የሰኒኻ ስለዚ በተን ሕቶታት ክንጅምር ኢና ማለት እዩ እግዚኣብሔር ስሙ ይባረኽ ቅድሚ መርዓ መንእሰያትና ብጣዕሚ ሕጂ መንእሰያትና ከምቲ ንሕና ቅድሚ ገለ ዓመታት ዝነበሩ ኣይኮኑን ፍልይ ዘብሎ ነገር ተረኺቡሎ ኣዝዩ ከዓ ሕጂ እቲ ሕቶታትን እቲ መልስን እቲ ታየምም ኮይኖም ንሕና ወለዲ እውን ክስማዓና ዘለዎ ንዓና እውን ዝምልከተና ኮይኑሎ ታዮም ኮይኖም ደቅና እምበር ናብ ናይ ሸውሃት ናይ መርዓን ናይ ሓዳርኒ ይዝሕሉ ኣለዉ ታዮም ኮይኖም ዝብል ንዓና ከዓ ምልከተና እዩ ናይ ብሓቂ ከዓ ይዝሕሉ ኣለዉ መንእሰያት ቅድሚ ገለ 10 ዓመት ይኸውን መንእሰያት ኣኪብናሲ እስከ ኦፕን ኮይንኩም ብኽፉት ልቢ እስከ ተዛረቡና እንታይ ኢኹም ትኾኑ ዘለኹም እንታይ ኣለኩም ኣብ ውሽጥኹም ኢልናዮም እንታይ ኢሎምና መስለኩም ኩሎም ለካ ብዙሕ 20 ዝኾኑ 22 ዝኾኑ መንእሰያት ነይሮም 20 ዝኸውን ሕቶ ኢና ኣኪብና ካብኣቶም ሓደ ሕጂ ወለዲ እንታይ መስለኩም ሓንቲ ኣብ ልብኹም ክትሕዙ እዞም ደቅናስ ሕቶታት ኣለዎም ዘይተመለሰ ሕቶታት ኣለዎም ምን እዩ ክምልሶ እንዲዕ ከመይ ጌርና ንምልሶ እቲ ሕቶታቶም ከዓ ኣዝዩ በዳሂ ሕቶ እዩ ከምኒ ገለ ካብቲ ሕቶታት ክብለኩም እየ እሞ ንደቅኹም ባዕልኹም ክትሓትዎም ሕጂ ምሕታት ከዓ ገዲፎሞ ንሕና ክንሓቶም ኢና ሕጂ ወለዲ ንሕተቶም በቲ ሕቶኦም ጌርናስ መልሲ ንርከብ ሕቶኦም ምዃኑ ከዓ ንሶም እወ ናተይ ሕቶ እንዲ ክብሉና እዮም ግን ኣብቲ ሕቶ እስከ ንሕና ንጀምሮ ንኣብነት ካብቲ ሕቶታት ገለ ክተቕሰልኩም እሞ ፍቓድ ኣምላኽ ኣነ ክምርዖስ መኣስ እዩ ፍቓድ ኣምላኽ ነታ ንዓይ ትኸውን ንዓይ ዝኸውን ሲ ከመይ ገይረ የለልዮ
معاسي خمرعو زلني إرتراوي ترايدي خمرعو زلني إرتراوي ترايدي خمرعو زلني أنا أمنت إنا خلتينا خنكتل أنا دينومينيشن إنا خنحز أتان عاي تخون قال ويودي كما يري إلى اليوم سقيلة ترايدي هندر عيلة حتو إذا كل حتوتات أوش توم هالو حنت خيم ولا سوغاسة ومبال مريضهم هجلهم نحنا نحتوتهم إرتراوي ترايدي خمر عزل لأن تتبل حتو نحنا أسكن نحتوتهم نحنا عندنا ربيشنا يوم إرتراوي ترايح خمر عزل لكايلنا نسوم كعا نحنا أنا زدل أخوة خيخ بلوس لزخولو نعا أسكن ملسا نزي أمون ملسا حنت حتو ولدي أبون أدن إرتراوي أم كوينم إرتراو قدوم ويقوالهم إرتراو خمرعو يبهقو وشت أمسي انت قنصل تنبلاتا لبهم كما آتبل ولا تعافهم دخونا تنبر نعخات ساما معكا يبولو مبر أتانا حق وشت أقن هو إرتراوي تراك تمر علوكي إرتراوي تراك تمر على كاينا النبل نحنا أمنتي خيخ فعلنا نحنا أمنتي كله برأي سلاسة تفتر السب ود قويتا يقبال قويتا قنا خن مهر كلنا حدا نقر كن مهر نخيلينا بزا حتو زي أتراي الزارب زلخو أيفال دخونت أماني كماخا أماني ودي خماخا خمر عاود خيلي خي مسبلنا قنا تبقنا متان مستوشتنا تساوى معك أخو خون أب حدر سبعي سلازخونا نسو سبيت سلازخونا نسا في اللي يالوهم نسا ببهرئة بتفترة فليتيا خب تودي خافوليو بتفترو ببهرئو خب تقوال حجت فليا زبلكم زلهو ده حرب بالدلالاي أنا زدليون سبيت تدليون ببينيو بقى تحساسبا ببيني بزح فللي يدلو ب70 سبيتن نتي فللي كال زيغان تدأ تمرعخا كال زيغان تدأ تمرعخي إذا حسبوا له لنا تراينا نحاسبو كنقرم زلنا التفلليات أكن تسبيب بواسي تكفعوا لهم إلنا نتخلع زيغا كم تودع عدغي كم تودع قال عدغا غيركا تصبب زبالة نايفل اللي نجر أي الرأي كان يزولو إلنا تراي زي تراي نبره دحنا زي أسخيلة أنت دعيلهم كنهم كوع نجرنا يوم قال حتوتات زلوهم معاسي خمرعو خان ملسا معاسي خمرعو زلني فقد أملاخ أباي سنتا يوز بالحتو اللوهم نزي خمسي أجرنا نملسلهم እግዚአብሔር ፍቃዱ በጀካ ንሰለስተ ዓይነት ሰብ ንኩሉ ሰብ ክምርዖ ኣፍቂድ እዩ ፍቃዱ እዩ ንእግዚአብሔር ኩሉ ሰብ ክምርዖ ኣለዎ በጀካ ስሉብ ኮይኑ ተወልደ ወይ ሰብ ዝሰለብዎ ወይ ከዓ ባዕሉ ኣነ ምርዖ ይደልኒ ንጎይታ ጥራይ ኣገልግለ ክሓልፍ ደልየ ስለ ዝበለ ነዞም ሰለስተ እዚኦም ተፈቂድሎም ኣሎ ንኩሉ ሰብ ንኩሉ ጎርዞ ንኩሉ መንእሰይ ግን كمرعو تفقيدي فقودي فقاد أملاخ هذه اندعي خين بالفقاد أملاخ ما أسيو نخمرعو ما تشور إجمس أخلا ويكا عدمي مرعاها أخيلي تودي السخوخ قلنا أتقرزو زي نبرك عمل نودي بخلق مالك أكثر إيه متجمركي إتي عدمة أخيلي وتهرموني خمس بالزلو سيزي تعدمتي أبكال حاتياتن أبكال زي ندمتك قولنا ندمتك ودي خيتي تمتي أغيلو له تعدمي حجنا عنا أزينا كانت أتاتوا نتعر زلنا باستر أكفي حياد أخي كون نمبر ما أسي ودي خمرعو زلوه ما أسي أخي أنا عدم خمرعو بزحت أخي باب زلوه زحتو زي أحاتيت ناسي أتن أديتات نازع أخلاق دك نستيون تايلن مليسان مسلكم والدرب عايخون قدفوا ولا أزودي سلام انت ايتبلنا ينسي ما تشرد أخونا أصبقوا لا تقال صبو غيرو خالي أمتان والدرب عايخون
حدا قد أسيا تمل سيلنا أنا قنا ودر بعتن أخوينو تناديتات درسي عن أزلوا نسو ودر بع أخوينو قال أربع عند حرت مريحة ويودو أتم دق أزمصو نعو وين تاينم دق قالوا ويودو وليداس نسو خندي عدمي يخونالو ود ثمانياتات ود تسعات يخونالو سلازي دقو نعو عين تايني مالتي أربعة يمرعون بالزلنا نحنا لومي أسبقنا خنا تأتاتو زلنا توم دقنا أب حقو من عبايو من كما يروم يريئو متان كأكل بس سرعتني أمريكا ولا أنت دعا ناي كندا ناي أمريكا أنت دعا كيدنا لك سرع زغوانا ناي عدما نقر ألو نعملنا نودي ود 10 شمون تمسكونا لك هاي سكول يود 10 شمون تمسكونا بحقنا أمريكا بفلاي ناي كندا هم يزبل 10 شمون تمسكونا لك هاي سكول يود هاي سكول مسودة ود 10 شمونتي أنا كالج خيد يلو نفع تمهراي وكأن كالج خيد نتفتات تدلو 4 عامت كالج خير مو ود 10 قلتن عامت مسكونة كالج ودي له قنا أنا كالج مس سرح كارير سي أيركبني مو أنا خب قصلا لا ماستريت كم تسي ولا انتبله حجي كلتا عمت دعوتي كلها أنا 10 كلتن زنبره ود 10 4 كوين له 10 4 كوينو ماستريت ودي كوين له كلتا عمت بتاز سرح لا سرح انت دعا قرب جنزب أو هليلو ود 26 عامت يخون له ود 26 عامت سرح زلوه قرب جنزب زوه هلله نخمر عد تدالويو منهم زعنقفه مغنيت يبلون تزي ود 26 كوينو نشو عتا ورحز خون كا قال نعود تخون مدلي توهيبوه أمريكا لك نزح حنسي سمو 26 عامتني شو عتا ورحن مسبتحي ودي يمر عيلم كابون تدع دحريو تدع تمرعن كنمي انت تمرعن التحنصات كتقبر سلازلو حنصات تحنص يصبح 26 عامتن شو عتا ورحن تا شو عتا ورحن مدليتين هايلنا ناي قوان السيتين لك كابو زي فله 10 شو انت هاي سكول كتوديها 4 عامت كالج كتكيدها كلتا عامت ولا ماستريت تخيد دحريو نعاز نسرح زتخانه زوهاب ستاي بلان تودي بروفايد كجبرا يسل زبال نخلو تزدليا ناي نبرت نجر ناي جزا حليت ودي بروفايد كجبر علوه إلهم سلزا عمانو نسا والعسران حمشتن عامتني حنت ورحن مسكونت مغنياتو تحنت ورحي أبتحنت ورحن دحر ود ما بوقع بالوسيدوا حراي كتب المتان تحنت حنت سلازي معاش يزمرعو ملسنايو نمن يزمرعو نمن يزمرعو خا እግዚአብሔር የገባግቢው ምጽላይ ከም ዘድልዮ ጸሎት እግዚአብሔር አነ ዝበርጭዕንሎ እተናዓይ ትኸውን ክኢልካ ምጽላይ ነውሪ ይኮነን ንሳውን ታጓል ንኸሙ ምናልባሽ ኣብ ካልእ ከይኮዶ እንድሕር ሓንሳ ጠጠው ኣቢልካ ንጽቡቕ ሚት ገይናላ ብጣዕሚ ፅቡቅ እግዚኣብሔር መስገን እቲ ዝሃብካና ኣበይ ዕድመ ክምርዓው ኣለዎም ንመን ክምርዓው ኣለዎም ኣዝዩ ብሉፅ ዝኾነ ኣቀራርባ እዩ ሕጂ ከዓ እንታይ ምበልኩ ብኸመይ እዮም መፃምድቶም ክረኽቡ ምናልባት ገለገሊኡ ትምህርቲ ማዕዳ ዝረኸበ ክኸውን ይኽእል እዩ ገሊኡ ከዓ ዘይረኸበ ክኸውን ይኽእል እዩ ሕጂ ግን ኣብዚ ሕጂ ዝተፈላለዩ ሰማዕቲ ክሰምዕዎ እዮም ነዚ መልእኽቲ እሞ ብኸመይ እዮም ክጅምርዎ ብኸመይ እዮም መፃምድቶም ክደልዩ ኣብዚ ቁርብ ክንዛረብ እሞ ድሕሪኡ ከዓ ምናልባት መጠቃለሊ ካልእ ሕቶታት ከነቕርብ ንኽእል ንኸውን ፅቡቅ ሕጂ ናይ ከም ኣመንቲ ደቂ ኣመንቲ እንት ኣለኹም ኮይኑ እግዚአብሔር እምነት ዝመሃረና ትምህርቲ ኣላ ኣቦና ኣብርሃም ንኢሳቅ ወዱ ከምፅኣሉ ከሎስ
ናይ እምነት ጉዳይ ጥራይ ነይሩ እቲ ኣገልጋሊ ክኸይድ ከሎ ንርብቃ ከምፃ ሲ ታዝበላ ልክዓ ኮይና ናይ እምነት ጉዳይ እዩ እታ ንዓይ ኣስትያ ነግማለይ ከዓ ተስቲ ኢሉስ ሃንደበታዊ ወይ ኣጋጣሚ ገለገለ ይኮነን ናይ እምነት ጉዳይ ልክዕ መታን ክሰልጥ እግዚአብሔር ዝለመኖ ልክዕ እቲ ዝለመንካዮ ይህብ ምዃኑ መምሃሪ ትምህርቲ ናይ እምነት ኣላትና እዛ ርብቃ መፅያሲ እንካ ንዓኻ ስተይላ ልክዕካ ንዓሰርተ ዝኾነ ግማል ሓንቲ ገመል ክንደይ ከም ዝሰቲ ንፈልጦ ኢና ኣስትያትሉ ልክዕካ ርብቃ እያ ነይራታ ነገር እቲ ኣገልጋሊ ዝበላ ሓንቲ ቃል ኣላ በኣ ንጎይታይ ከመይ ዝኣመሰለ ምሕረት ጌርካሉ ኢሉ ሕጂ ሓንቲ ከም ኣመንቲ ናይ እምነት ጉዳይ ንሓውሳ በኣ ጎይታ ከመይ ዝበለት ኢኻ ክትበኒ ንዓኻ ክትኽብረካ ክብረልካ ዝኽእል ከኽብረካ ዝኽእል ንስኻ ምስሃብካ ምስኣ ኮይነ ዘኽብረካ ዝብል ናይ ጸሎት ነገር ኢና ክንውስኸሉ ናይ እምነት ነገር ወሲኽና ሓንቲ ከማ እያ ተኻልአይቲ ኣነ ኮ ስኢነ ንዝብሉ ምኽሪ ኢና ክንህቦም ኣነ ኮ ንዓይ ትኸውን ስኢነ ዝብሉ ንሶም እዮም ምናልባሽ ዓይኖም ምርኣይ ስኢኖም እየ ዝብላኒ ከምቲ ወዲ ተባዕታይ ንኽምርዖ ሃሰስ ዝብል ደቂ ኣንስትዮ እውን ልክዕ ሴምቲንግ ክምርዓዎ ሃሰስ ይብላየን እዞም ክልተ ሃሰስ ዝብሉ ሰብ እቲ ምልክታት እቲ ከመዩ ዘይተረድኦም ኮይኖም እዮም እምበር ንሓድሕዶም እናተጓናነፁ ይሓልፍ እዮም ግና እንታይ ደኣ ኮይኖም እሞ እቲ ድልየቶም መዓስ ክምርዓው ከም ዘለዎም ሕጂ ክምርዖ እደልየ ዘለኹ ኣብ ዝብል ደረጃ ኢና በፂሕና ዘለና ክደልዩ ከለዉ ግን ኣይረኸብኩን ዝብሉ ኣለዉ እሞ ከመይ ዳ ገይሮም ይረኽቡ ምልክታት ክንገብር ኢና ሓንቲ ተገዲሱ ዝሓተኪ ተገዲሳ ተሓተካ ጓል ቁሩብ ሰዓባ እታ ምልክት ትግደሰልካ ዘላ ምክንያት ሲ ከም ሰብ ንሰብ ክግደሰሉ ይኽእል እዩ ግና ሓለፋ ተገዳስነት ክትርኢ ከለካ ሸለል ኣይትበሊ ብፅሕዎ ስለምንታይ ኢኻ ትግደስ እታ መልሲ ስረኸብዋ ስለምንታይ ትግደሰልክ ዘሎ ስለምንታይ ትግደሰልካ ዘሎስ ትግደሰልካ ዘላስ ኣብ ትብፅሕ ኣብ ፅሕዋ ንኻልኣቶ ኮይና ድሓን ከም ሰብ ንኩሉ ስለ ትግደስ ስለ ዝኾነት ኮይኑ እውን ፀገም ኣይምፅእን እዩ ግና ነዚ ዕላማ እዚ ከይከውን እሞ ነዚ ሓሰስ ምባል ዓይንና ቋሕ ክነብል ከም ዝግባእ እየ ዝብል ድሓር እንታይ ሓደ ነገር ደቂ ኣንስትዮ ከምዚ ብባህልና ንሰን ክሓታ ይክእላን እየን እቲ ሕቶ ናብ ደቂ ተባዕትዮ ካብ ኮነ እግዚኣብሔር ናይ ድፍረት ቃል ክህበና ኖ ወይ የስ እቲ መልሲ ንሓዲአን እናተፀበና ብጣዕሚ ድስንብዱ ኣወት ደቂ መንእስያት ርኢ ኣለኹ ኖ ምስ ተባሃሉስ ካብ ሰብ ምህዳም ድጀመሩ እቲ እዚ ተንሎምዶ ባህልና የስ ምባልኒ ኖ ምባልኒ ነውሪ ከም ዘይኮነ ምሕታት ነውሪ ከም ዘይኮነ እንተንፈልጦ ሕጂ ኣፀቢቕና ገፊእና ክነእትዎ ዝበሃል እዚ እምበር ከምዚ ዘለናዮ እቲ ናይ መርዓ ነገር ናይ መንእሰይ ንጎርዞን ምርኻብ ነገር እናዛሕተለ ኸይድ ኣሎ ስለዚ ገለ ጌርናሲ ከመይ ገይሩ ከም ዝተኣታቶ ክንገብር ይግባአና ማለት ኣብ ሓደ ዝሪኦ ኣነ ኣብ ናሕና ከባቢ እቲ ወዲ ምስ ሓተታ ንሓንቲ ጓልሲ ነተን ኩለን መሓዙታ እዚ ወዲ እኮ ሓቲቱኒ ኢላ ክተኽፍኣኒ ኣይሉ ስለ ዝሓስብ እቲ ወዲ ይሓድም እዚ እቶም መንእስያትና እቶም ጎራዙን እቶም መንእስያትን ነዚ ተዝልብምሉ ምሕታት ወላ ሓንቲ ነውሪ ከም ዘይኮነ ኖ ምባል ከዓ ሓጢኣት ከም ዘይኮነ ፅልኢ ከም ዘይኮነ ሓቲትካያ ኣይጥዕመንን እዩ ኢላ ምንም ከም ዘይኮነ ንዑ ሒዝና ተንሓትት እቲ ምሕታት ኣትሪፍዎ ዘሎ ሓደ ነገር እቲ ኖ ክትብለኒያ ዝብል መልሲ እዩ ኖ ምስ በለትኒ ዘሎ ውርደት ኢልካ እዩ ዝሕሰብ ዘሎ ኣይፋሉ እዚ ንዕርዮ ኖ ክትብለካ ትኽእል እያ የስ ከዓ ክትብለካ ትኽእል እያ ክልቲኡ ክትብለካ ትኽእል እያ ንዑ ሒዝካ ምሕታት ክልመድ እየ ዝብል ኣብዚኣ ስለዚ
ብዙሕ ነገር ኣሎ እዚ እንታይ ኢና ንብል ዘለና ኣብ ምድላይ ጥራይና ንዛረብ ዘለና መዓስ ንመን ኢና ንብል ዘለና ድሕሪኡ ዘሎ ነገር እውን ብዙሕ እዩ ንሓንቲ ስዑ ምናልባሽ ሕጂ ሒድና ክንጠቕሳ ክንጅምር ንሓንቲ ሲ ኣይሓተትካያን ንዒ ሻይ ንስተ ኢልካያ ግን ሻይ ክሰቲ ፈቃደኛ እያ ኮይና ኣብኡ ብዙሓት መንእሰያት ተጋግዮም ብዙሓት ጎረዙ ተጋግዮም ኣብቲ መን ምዃንካ መን ምዃና ዘይተፈለጥካሉ ግዜ ናይ ካልእ ቃላት ናህሪ ትውስኸሉ ኣብ ደይ ደረጅኡ ስለ ዘእትኻዮ ኣክንዲ ድስጉም ቀልጢፉ ሽዑ ይለግስ ኣሎ ስለዚ መንእሰያት ጎራዙን እንታይ ይብል ከመይ ጌርካ ከም ትጅምሮ ብሓቂ ዓብ ትምህርቲ እዩ ምምሃሩ የድልየና ከመይ ጌርካ ንሓደ ክሓቶስ ከመይ ገይረ ጅምሮ ዝብል ትምህርቲ ንባዕሉ ሳብጀክት እዩ እኹል ሳብጀክት እዩ ስለዚ ሃንደራ ኢልካ ዝጅመር ዘይኮነስ ከመይ እዩ ዝግበር ክጅመር ኢልካ ትምህርቲ ተንወስድ እዚ በዚ እውን ክንዛረበሉ ንኽእል ኢና ቀሺ ያኽለና ኣብዚኣ ምናልባት ኣብዛ መወዳእታ ዝጠቐስካያ ናህሪ ንውስኸሉ ሕጂ ምናልባት ቅድመ ኩነት ማለት ቀዳምነት ዝግብኦ ቀዳምነት ዘይምስርዖም ድዩ ወይ ብቐጥታ ናብ ኣካላዊ ትንኻፍ ስለ ዝሰገሩ ድዩ እንታይ እያ ማለት ብርህ ክትብል ምንቲ ፀበቕቲ ኣብ ናይ ኣካላት ምትንኻፍ እውን ኣይበፅሑን እዮም እቲ ዕላማ ሻሂ ንስተ ሶሻል ላይፍ ንግበር መኒኺ መንየ ንፋለጥ እያ ነይራ ካብዚኣ ንላዕሊ እንድሕር ኣወሲካ ኦፍሳይድ ብሉ ኣብ ኩዕሶ ፀወታ ኦፍሳይድ ኢኻ ትሓልፍ ዘለኻ ሻሂ ንስተ ኢልካያ ሻሂ ናይ ምስታይ ብፍላይ ንኣመንቲ ከምዚ ገይረ እየ ዝምህራ ከምዚ ገይረ እየ ዘረድእ ሻሂ ክትሰቲ ከለኻ ትዛረቦ ብዙሕ ዘረባ ኣሎ መዝሙር ትፈትው ዶ ትፅልይ ዶ መፅሓፍ ቅዱስ ተንብብ ዶ ኣብ ቤተ ክርስቲያን ደስ ዝብለኪ ነገር እንታይ ኣሎ ናይ ክልተ ኣመንቲ ብፍላይ ብዙሕ ናይ መዘራረብ ነጥቢ እዩ ዘሎ ኦፕን ዓብዪ ዘረባ እዩ ዘሎ ኣብዛ ቀዳመይቲ እግሪ ኣብዛ ሶሻል ላይፍ መኒኺ መኒኻ እናተፋለጥካ ከለኻ ኣዝያ ወሳኒት ዝኾነት ዘረባ ንዛረብ ኣለና ኣማኒ ምስ ኣማኒት ክምርዖ ኣማኒ ምስ ኣማኒት ክምርዖ ከም ዘለዎ ኦሬዲ ሓንቲ ደረጃ ወዲእካ ኣለኻ ድሕሪኡ ዘሎ ደረጃታት እዚኣ ከይወዳእካ ተዳ ሓሊፍካ ምናልባሽ ከፀግም ይኽእል እዩ ኣብዛ ናይ ሶሻል ላይፍ ንዕሻይ ንስተ ዝበልካያ ግን እዛ ሰብ እዚኣ ወይ እዚ ሰብ እዚ ፀላይ ምዃኑ ኣማኒ ምዃኑ መፅሓፍ ቅዱስ ምንባብ ይፈቱ ምዃኑ ቤተ ክርስቲያን ምኻድ ይፈቱ ምዃኑ እኹል ናይ ኣማኒ ሰብ ረኺብካ ኣለኻ ማለት እዩ ኣብታ ሶሻል ላይፍ ኢና ንብል ዘለና ኣብዚ ቀዳመይቲ ሶሻል ላይፍ ሻይ ንስተ ዝበልናያ ሕጂ ኣብታ መወዳእታ ዘረባና ንብላላ እዚኣ ከምዚ ሎም ዝገበርና ካልኣይ ሻሂ ተሰተናስ እንታይ መስለኪ እንታይ መስለካ ንበሃል ምንም ብዛዕባ ስጋዊ ነገር ኣይተዛረብናን ምንም ናይ መልክዕ ነገር ወይ ናይ ስጋ ነገር ኣይተዛረብናን መንያ ብእምነት መንዩ ብእምነት ኢና ተዛሪብና እታ ተድልየና ቀዳመይቲ ነጥቢ ካብኣ ከይወፅእ ኢልክና ንፅልያ ከዓ ንሳያ ነይራ ንኣመንቲ እየ ዝዛረብ ዘለኹ ረኺብና ኣለና እታ ቀዳመይቲ መዓልቲ ኣብታ ሶሻል ላይፍ ዕላልና ርጥብቲ ጎይታ ተፍቅር ፀላይት መዝሙር ትፈቱ ቤተ ክርስቲያን ትደሊ ጓል በታ ኣፋ በታ ብገርሃ ዝበለታ ቃል ረኺብና ኣለና ኣብታ መወዳእታ ሽዑ ክንከይድ ከለና ነዛ ሶሻል ላይፍ ናይ ሻይ ምስታይ ካልኣይ ግዜ ተደገምናያ ስታይ መስለኪ እያ ንብል ማለት እዩ ስለዚ ንስኻ በትዘራርባኻ ሕማቅ ጌጋ ይተዛረብካን ንሳ እውን በትዘራርብዓ ምንም ጌጋ ይውፅአትን ንኻልኣይቲ ክትደግም ዕድል ተፈጢሩ ኣሎ ኣብዛ ቀዳመይቲ ስለ ዘይተጋገኻ እቶም ኣብታ ቀዳመይቲ ዝጋገዩ ቀልጢፎም ኣብቲ ናይ ስጋ ፅባቐ እዮም ዝብሉ እስኽኮ እዮም ዝብሉ እስኽኮ እዮም ዝብሉ ምሳኽኮ እዮም ዝብሉ ምንም ዝዓተኻዮ ነገር ዘየለ ለባማት እየን ደቂ ኣንስትዮ እቶም ደቂ ተባዕትዮ ኣይተዓሽዉ ለቢመናልኩም እየን ዝመፃ ነዚ ከምዚ ነቲ ሓንቲ ነገር ህፁፅ ዝኾነ ሰብ ኣይደልዮን እየን ከስተናብረን ዝኽእል ምስአን ክኸይድ ዝኽእል ናይ ነዊሕ ጉዕዞ
اتيتود ዘለዎ ሰብ እየን ዝሪኣ ስለዚ ብፍላይ ንደቂ ተባዕትዮ እየ ዝምዕት ዘለኹ ኣይትህፀፁ ንሰን ብጣዕሚ ክልቦም ሃልኩም እየን ታይነትኩም በዛ ብሓንቲ መዓልቲ ከላለየኹም እየን ስለዚ ኣብዚኣ ሓንቲ ታጌጋ ትፍፀም ኣብታ ቀዳመይቲ ደረጃ ንዕሽ ኣይንስታይ ወይ ከዓ ጠጠው ኢልካ ጎፍ ተራኺብካ ትዕልላ ዕላል እያ ብጣዕሚ ፅቡቅ እግዚኣብሔር መስገን ኣብዚኣ ሕጂ እታ መንፈሳዊ ኩነታቶም ተፋሊጦም ገለ መሰረት ኣንቢሮም ኣለዉ ማለት እዩ ስለዚ በታ ናይ ሕብረት ናይ ሻሂ ምስታይ ትመስል ግን ዓብይ ቁም ነገር ስእሊ ሂወቶም እንታይ ይመስል ሲ ናይ ክልቲኦም ፈሊጦም ኣለዉ ማለት እዩ ድሕሪኡ እቲ ካልኣይ መዓልቲ ከዓ እንታይ እዮም ክገብሩ ምናልባት ኣስዒብካ ትብለና ትኸውን ኣብቲ ካልኣይ መዓልቲ ወይ እውን ድሓር ከንታይ እዩ ክስዕድ ዘለዎ ብኸመይ እዮም እቲ ሌላ ክዕምቕዎ ዝኽእሉ ማለት ሲ እቲ ሰብ ብሓደ መዓልቲ ፈሊጥካ ትውድኦን ኢኻ ግን እንተወሓደ እቲ ዝምባሌታት ናይ መንፈሳዊ ሂወት ናይ ክልቲኦም ገለ ሒዞም ከይዶም ኣለዉ ግሉፃት ኮይኖም እንተ ደኣ ተዛሪቦም ማለት እዩ ሕጂ ግሉፅ ምኳን የድሊ እዩ ብዘይ ቃል ዓለም ከም ናይ ኣምላኽ ሰባት ከዓ ንሕና ግሉፃት ክንከውን ዝግባአና ስለዚ ግሉፃት ኮይኖም ድሕር ተዘራሪቦም ገለ ኣንፈት ሒዞም ከይዶም ኣለዉ ምናልባት ኣብ ድሕሪኡ ደሎ ድማ ዝያዳ ክፋለጡ ይኽእሉ ማለት እዩ እዚኦም ሰባት እዚኦም ግሉፃት እዮም ኢልካ ዘተሓሳስብ ነገር ኣሎ ክልቲኦም ኣማኒ እዩ ኣማኒ ምስ ኣማኒት ቁሉዓት ደብዳቤ ናይ ጎይታ እዮም ኣብቲ ናይ ብሓቂ እየ ዝብል ዘለኹ እዞም ቁሉዓት ፅባሕ ካልኣይ ግዜ ዶ ነድገማ ክብሉ ከለዉ ብቕልዕና እዮም ካልኣይ ግዜ እሱ ዝቕየረሉ መገዲ የለን ንሳ እውን ትቕየረሉ የለን ብቕንዕና ካልኣይ ግዜ ክራኸቡ እዮም ሕጂ ክልቲኦም ዝጓራርሕሉ ወይ ዝሓብእዎ ነገር የለን ኣብቲ ናይ መንነት እዮም ክኣትዉ ሕጂ ጓል መን ይኽስኺ ንስኻ ኸወዲ ደቂ ተባዕትዮ ዝምዕዶ ብዚኣ ኣላ ንስኻ እንዲኻ ጀማሪ ሕቶ ዝሓተትካየን ዘበላ ኩለን ክትሕተት ከም ዝኾንካ እናዘከርካ ሕተት ጓል መን ኢኺ ምስ በልካ ንስኻ እውን ወዲ መን ኢኻ ክትብለካ እያ ኣበይ ዓቢኺ ምስ በልካያ ኣበይ ዓቢኻ ክትብለካ እያ ስለዚ እተን ተሓተን ዘበላ ንስኻ እውን ክትምልሰን ምዃንካ ከይረሳዕካ ሕተት ስለዚ ኣብዚ መንነት ኢና ሕጂ ተፋሊጥና ምንም ዝበልናዮ ቃል የለን ስለምንታይ መስለኩም እቲ መንነትና ድዩ እቲ ገለ ምናልባሽ ኣይሰማማዕኒ ብመንነት ኣይንሰማማዕኒ ኢና ዝብል ሓሳብ ከይመፅእ መንነትና ንሕና ብጉሩህ መን ኣነ ወዲ መን ከመየ ኣነ እቲ መንነተይ የኽዕልላ ኩሉ ንሳ ከዓ ኣነ ሓታት ስለ ዝኾንኩ ብምሉእ መንነታ ከዓ ትነግረኒ ክልተ ነገር ፈሊጥና ኣለና ኣብዚ ክልተ ሕጂ መንነትና ኣበይ ነራ እንታይ ስታይ ኩሉ እዚ ብሶሻል ላይፍ ኢና ንመስል ዘለና ግና መንነትና ከይንተሓታተት ዝዓግድ ከዓ ከምዚ የልቦ ከዓ ኣብታ ቀዳሚቲ ደረጃ ኣመንቲ ኢና ክልቴና መንነትና ብቁሉዕ ክንነግር ንኽእል ኢና ኣብዚ ካልኣይ ደረጃ ከይሓባእና ኣብዚአን ነገር እዚአን ኣብዛ ቀዳመይቲ ይኹን ኣብዛ ካልአይቲ ብገለ ነገር ጌጋ እንተደኣ ነጌርካ ከምቲ ኖርማል ጌጋ ኣይኮነን ዳብል ጌጋ እዩ ኣብቲ ከምኡ ኣብ ዴቲንግ ክትገብር ከለኻ ኣነ ሃይስኩል እየ ወዲአ እንተደኣ ኢልካ እዚ ኣብቲ ናይ ዴቲን ነገር ዳብል ጌጋ እዩ እንድሕር ሃይስኩል ዘይወዳእኻ ኣቦይ መርከብ ኣላቶ እንድሕር ኢልካ ኣብቲ ናይ ዴቲን ነገር ስዕልካ ዝሕለፍ ኣይኮነን ዳብል ሓሳቡ ምዃንካ እዩ ዝዝርጋሕ ኣብዚ ጥንቃቐ ክግበር ዘለዎ ቃላት ናይ ቃላት ከይተረፈ ከይትጋገ ዳብል ጌጋ እዩ እቲ ጌጋ ትዛረቦ ወይ ንሳ ትዛረቦ ስለዚ ከም ኣመንቲ ከዓ ብፍላይ ብዘይ ጌጋ ኢና ንዛረብ ብዘላትና ግን ቅንዕ ኢልና ንዛረብ ኣብዛ ካልአይቲ ሕጂ መንነትና ኩሉ ተፋሊጥና ነታ ቀዳመይቲ ኣማኒ ምስ ኣማኒት ከይምርዖ ዝዓግቶ እንታይ ኣሎ ሕጂ ኣብዛ መንነት ምስ በፅሕናስ በዚ መንነት እዚ ኣነ ንሳን ከይንምርዖ ዝዓግት እንታይ ኣሎ ኢልና ከኣስ መሊስና ኣለና
ኣምላኽ ዝተመስገነ ይኹን። ሕጂ ክልተ ነገር ፈሊጦም ኣለዉ እንተዎ ሓደ ብመንፈሳዊ ድሕረ ባይትኦም ዘለዎ ኩነታትን ፈሊጦም ኣብቲ ብስጋዊ ድማ ኣበይ ዓብዮም እንታይ ይመስሉ ደቂ መን እዮም ኣበይ ምስ መን ይምርዓው ከም ዘለዎ ይፈልጡ ኣሎ ማለት እዩ ሓፂር ሕጂ ከምዚ ኣቐዲምካ ዝጠቐስካዮ ዓሌት ንምፍልላይ ደይኮነስ ግን ምስ መን እዮም ዝጋጠሙ ዘለዉ ምእታን ክፈልጡ እዩ እቲ ሌላ ዘድሊ ዘሎ ሌላ እዩ እምበር ከምዚ መንነቱ ፈሊጥካ ንኽትርሕቕ ንኽትሃድም ኣይኮነን ግን እንተወሓደ ምስ መን ኢኻ ትላለ ዘለኻ ድሕረ ባይቶኻ ናይ ክልቲኻ እቲ ሌላ ይዓምቕ ኣሎ ከምቲ ቀዲምና ዝበልናዮ ማለት እዩ ስለዚ መንፈሳዊ ፈሊጥካ ኣለኻ ድሕረ ባይታ ናይ ተዓባብያን ናይ ካልእን እውን ፈሊጥካ ኣለኻ ናይ ክልቲኻ ኣብዚ በፂሕና ኣለና ድሕሪኡ ኸ እንታይ እዩ ክግበር ዝኽእል ፀበቕቲ ሕጂ ሪኢኹም ዶ መሰረትና ኮይና ትንፅኑዕ መሰረት ምስ ተመርዓናስ ምኽኒት ዘይብሉ መሰረት ኢና ንፂፍና ዘለና ብእምነት ምኽኒት የብልናን ክንፈላለይ ብመንነት ምኽኒት የብልናን ክንፈላለይ ሕጂ ብታ ሳልሰይቲ ምስ በፃሕና ክልተ ግዜ እንዲኻ ንዒልካያ መፅኣትካ ዘላ ወዲ ተባዕታይ ተዳልዩ ክመፅእ እዩ ማለት እዩ ክልተ ግዜ ውፅአክሲ መንነትካ ኣፅዩ በሪሁለይ ዝብል ቃላት እዩ ሕጂ ክዛረብ ማለት እዩ ዘውፅኣክ ዘለኹ ምኽንያት ብከምዚ ኢሉ ሕጂ ኣብቲ ሳልሳይ ክንዓቱ ኢና ማለት እዩ ብከምዚ ምኽንያት እየ ዘትክመክ ዘለኹ እንታይ መስለክ ትብል ሕቶ ከቕርበላ ንዓ ወዲ ተባዕታይ በቲ ባህልና ተደሪኽና ኢና እቲ ወዲ ተባዕታይ እዘን ኩለን ክልተ ግዜ ዘትከምኩኺ ብኩሉ ንዓይ ግርም ኮይኑ ረኺበኪ ብእምነትኪ ብኩሉ ነገር ክጎደሎ ኣይረኣኩልክን እሞ ኣነ ክዕዘብ እየ ነይረ ብስኹን ትዕዘብ ነርክ ትኾኒ ሕጂ ኣነ እዚ ተሓሳበይ ኢልካ ተሓሳብ ትነግረላ እያ ሳልሰይቲ ሕጂ ኣብዛ ሳልሰይቲ እንተ ደኣ ከምቲ ልባ ኮንካ ወይ ገለ ዕድል ሃባ ክሓስበሉ ዝብላ ኣለዋ ሓቀን ክፅልየሉ ዝብላ ኣለዋ ክመክር ዝብላ ኣለዋ ቀልጢፋ ስለ ዘይመለሰትለይ ከይትብላታ ወዲ ጎበዝ ሓንሳ ትዕግስቲ ግበር ክትሓስበሉ ገሊኡ ናይ ቀል ዓለም እዩ ከምኡ ስለ ዝበሃል ተለሚዱ ፀኒሑ ገሊኡ ናይ ብሓቂ ክትሓስበሉ ትኽእል እያ ገሊኡ ክትፅልየሉ ትኽእል እያ ገሊኡ ምስ ነፍሳ ክትዛረብ ዕድል ሃባ ንእሽቶ ግን ስቕልካ ኣይትፈንዋ ልክዕ ቆፀራ ሰሙን ድያ ክልተ ሰሙን ድያ ሰለስተ ሰሙን ድያ ንዓኻ ግዜኻ ከይባኸን መታን እቲ ግዜ ሕፅር ኣቢልካ ማእስሞ ንራኸብ ምባል ናትካ ስራሕ እያ ክትፅልቐኒ ከምቲ ሳት ፅልኦ ዘላ ኣብቲ ትራኸበሉ ከዓ እወ ክኸውን መልሳ እናተፀበኻ ኖ ተደኣ ኮይኑ ኣይትሕመቕ እንኳዕ ከኣልካዮ ከመይ ከም ዝግበር እምበር ንኻልእ ሓፍትኻ ከምኣ ጌርካ ክትሓትት ትኽእል ኢኻ እወ ክሳብ ትረክብ ከይደኸምካ ምፅዓር እግዚኣብሔር ከዓ ንየነይቲ ምዃኑ ነቲ ኣስለምታይ ኣይኮነን ነዚ ኣስለምታይ ኣይኮነን ኣይትበል እግዚኣብሔር መደቡ ከዓ ኣይገድፍን እዩ መደቡ ስርሑ ኣይርስዕን እዩ ስለዚ እታ ሳልሰይቲ ኢና ሕጂ እንታይ መስለክ ንብል ፓስተር ፅቡቅ ብጣዕሚ ፅቡቅ እዚኣ ሳልሰይቲ ብፍላይ ኣዝያ ኣገዳሲት ነገር እያ ምክንያቱ ሕራይ እንተኾነት መልሲ ሰየ ፅቡቅ እንተደይኮነ ግና እንተዘይሰለጠ ልቦም ዝስበሩ ሰባት ኣለዉ ብደቂ ኣንስትዮ ከም ደቂ ተባዕትዮ ሕጂ ኣብዚ እንታይ ምክሪ ክንህቦም ንኽእል ምክንያቱ ከምቲ ቀዲምካ እውን ኢልካ ኢኻ ክንፀቕጠሉ ስለ ዝደለኹ እየ እምበር ዘሰንብድ ነገር ኣይኮነን ምናልባት ኣምላኽ ዘይፈቐዶ ኮይኑ ክኸውን ይኽእል እዩ ወይ እውን እንታይ ክንብሎም ንኽእል ምናልባት ኣብዚ ብዙሓት ሰባት ልቦም ይስበሩ እሞ ድሕሪ ደጊም ኣይሓትት እየ ድሕሪ ደጊም ወዲ ድበሃል ኣይኣምን እየ ናብ ምባል ንኸይከዱሲ ንቡር ምዃኑ ኣብ ገሊኡ ሕጂ ሃሂልና እውን ስለ ዘይንዛረብ ንሕና ብዙሕ እቶም ብኡ ዳሓለፍናሲ ከም ተመክሮ እውን ስለ ዘይንዛረብ ክንዲዚ ግዜ ሓቲተ ክንዲዚ ግዜ ኤፍ ነይሩ ክንዲዚ ግዜ ኤይ ነይሩ ገለ ስለ ዘይንብል ወይ እውን ኣብ ድሕሪ ክንደይ ተዓዊተ ራይት ረኺበ ገለ ስለ ዘይንብል ኣብዚ ተመክሮ ብግልፂ ስለ ዘይንገር
ምናልባት ኣብዚ እንታይ ክንብሎም ንኽእል ብጣዕሚ ሕጂት እታ ኣርእስቲ ሒዝናያ ዘለና ነዚኣ ትምልከት እያ ነይራ እንታ ኮይኖም እዮም እዞም ደቂ ተባዕትዮን እዞም ኣግባዝና እዞም መንእስያትናን ጎረዙናን ይደኽማ ኣለዋ ኣብቲ መርዓሲ ይድንጉያ ኣለዋ ንብል ኣለና ሓንቲ እዚኣ ጥቕሲ እዛ ፍርሒ እዚኣ እያ ነው ተበሉ ንኸ እንተ ዘይሰለጠኸ ትብል በጃኹም እዚኣ ርስዕዋ ከምቲ እቲ ፕሮሰስ ጥራይ ኣዝና ንፍለጦ እምበር እዛ ፕሮሰስ ሓቲታ ኣይሰለጠትን ኖርማል ንሕደጋ እዞም እዚኣ ክጠቕሳ ሓሸኒ እዞም ዓዲ እዞም ፉትቦል ዝፃወቱ ደሪኦሞም ከክ እንድኻላእ ኮኑ ሓጎፅም ክበሃሉ ዝውዕሉ ድዋዕዋዕ ክበሃሉ ውዕሉ ኣብ መወዳእታስ ብሓንቲ ቃልዮም ተዓሪቆም ገዝኦም ዝኸዱ it's only a game ጥራዮም ዝብሉ ፀወታ እዩ ነይሩ ተሳዒርና እዮም ኢሎም ዝኸዱ ፀወታ እዩ ነይሩ ተሰቢርና ኢሎም እዮም ዝኸዱ ስለዚ ኣነ ከዓ ክሓትት ከለኹ ዝከኣለኒ ይፅዕር ክረኽባ ክትረኽበኒ ክረኽቦ ግን እቲ ምሕቶ እዩ ነይሩ ናተይ ኣይነበረን ቀደም ንሱ ናተይ ኣይነበረን ቀደም ንሳ ናተይ ኣይነበረትን ቀደም ሕቶ ኮይኑ መፂኡ እቲ ሕቶ ኖ ኮይኑ መልሱ ናተይ ነራ ዝዓበየት እኳ ኣይኮነትን ኣይነበረትን ናተይ ክገብራ ፅዒረ መልሱ ኖ ኮይኑ ኖ ካብ ኮነ ዘይናተይ ስለምንታይ ክንድኡ ዲፕሬሽንኒ ስትረስን ዝሕዘኒ ዓይናተይ ነራ ሕጂ ዓይናተይ ነ ናተይ ይደሊ ኣቕልል ኣቢልና እንተንሪኦ እምበር ኣብ ስትረስን ኣብ ድሕሪ ሕጂ ሓትትኒ በጃኹም ሕተቱ እምበር 10 ሰዕ 10 ሰዕ እምበር ሕተቱ ክሳብ ትረኽቡ ብሕቶ ምኽንያት ከይተመርዓኹም ኣይትትረፉ ሕተቱ ንዓኹም ትኸውን እግዚኣብሔር ኣብ ገለ ዳልይዎ ኣሎ ምሕታት ተዳቋሪፅኩም ግን ንመን ዳኣኽበኩም እግዚኣብሔር ኣብቲ ስትረስን ኣብ ገለን ግን ኣይትኺዱ ናትኩም ኣይነበረትን ሕጂ ኸ ናትኩም ኣይኮነትን ናትክን ኣይነበረን ሕጂ ኸ ናትክን ኣይኮነን ካልእ ናትክን ዝኸውን ድለያ ካልእ ናትክን ንዓኹም ዝኸውን ድለዩ እምበር ኣብዘይተደልየ ፍርህን ዲፕሬሽን ስትረስን ይትኺዱ በጃኹም ፕሊዝ መገዲ ኣሎ መሊኡ መገዲ ከሎስ ኣብ ፀባብ መገዲ ኣትኹም ኣይትቀርቀሩ ገፊሕ እቲ መገዲ ድላይካ ትደልየሉ ድላይካ ተጋላሚትካ ኣብ ኩሉ ስቴት ከይትካ ኣብ ኩሉ ከተማ ከይትካ ሕቶቱ ለይልካ መሊኡ መገዲ ኣሎ እዚኣ ተዘይኮይና ኢልኩም ኣብ ስትረስ ኣይትእተው በጃኹም እዚኣ ክንብሎም ኣምላኽ ዝተመስገነ ይኹን ምናልባት እዚ ንሌላ ናይ ሻሂ ምውፃእ ዝበልናዮ በቲ ሓደ መገዲ ከዓ በቲ ካልእ ሸነኹ መታን ከይረኣይ ከይጥመት ክሳዕ ክንደዮም ክጥንቀቑ ዘለዎም ብዙሕ ግዜ ብስክፍታ ኣሎ እንዶ ጓለይ እሞ ከመይ ገለ ቅድሚ መርዓ ሻሂ ክትሰቲ ወይ ወደይ ክብሉ ክእሉ እዮም ወለዲ ዋላቶም መንእስያት እውን ባዕሎም ሕጂ ቤተክርስትያን እውን ክትስከፍ ትኽእል እያ እሞኒ ደረቱ ክሳዕ ዓበይ ክኸውን ዘለዎ ከምቲ ቀዲምና ጠቂስናዮ ኢና ዝኾነ ይኹን ካልእ ዘይብሉ ኣብቲ መንፈሳዊ ጥራይ ተቐዳማይ ካልኣይ ዝኾነ ይኹን ካልእ ዘይብሉ ኣብቲ ድሕረ ባይታ ሌላ ኢና ኢልና ዘለና እሞ ምናልባት ኣብኡ ብሳልሳይ ከዓኒ ሓቲቶም ከዓ እንድሕር ናይ ምሕታት ግዜ በፂሖም ከዓ ዘይከውን ክኸውን ከሎ ከዓ ኣብ ባእስን ኣብ ምኩርናይን ዘይኮነስ ከም ንቡር ወሲዶሞ ንክኸዱ ግን ኣብቲ ክራኸቡ ከለዉ ክሳዕ ክንደይ እቲ ጥንቃቐ ክግበር ዘለዎ ምናልባት እውን ክፍተኑ ስለ ዝኽእሉ ገለ ማዕዳ ክንህቦም ፅቡቅ ኮይኑ ስለ ዝስማዕኒ ብጣዕሚ ልክ ኣምፂኻያ ፀቡቕ ጌርካ ኣምፂኻያ ብጣዕሚ እንኳ ሓይጎሰና እያ እዚኣ ከም ኣመንቲ ንሕና ክንዓቢ ከለና ኣይኮነን ዶ እንዳሻሂ ክንወስዳ ጠጠው ኢልና እንተተዛሪብናዮም ትኽልክሉና ነይሮም ጠጠው ኢልና ነታ ናተይ ሕፂተይ እኳ ጠጠው ኢለ ክዛረብ ኣይክእልኒ ነይረ ስለዚ ኣዝዮም እዮም ቤተክርስትያን ኣዝያ ትጥንቀቐሉ ነይራ ቀደም ሕጂ ቤተክርስትያን ሸለል ትብሎ ዘላ እንታ ኮይና ከዓ ንዛረበሉ እምበዓር ቤተክርስትያን እቶም ደቃ ከይተመርዓው ጠጠው እናበሉ እተን ጎረዙ ከይተመርዓዋ ጠጠው እናበላ ሉዝ ገይራ ትቁሩብ ሉዝ ንበረስከ እዚ ነገር እዚ ሻሂ ስተዩ ኢላ ሕጂ ኣብ ዓይና ክንምህሮም ዘለና ሻሂ ትሰትየሉ ቦታ ኣብ ፅሙዋ ንፈተና ዘቃልዕ ኣይኮነን ኣብ ፓብሊክ
سبنا عرعيكا بينك تعللولو انداشاهي امبر ابصمواينا زلنا امو حجسي زبهل زربا زمصلو وي زفتنلو كم زي كونه اب بابليك ايكون ينتلكا جن التاقوال بفلاي الساندي اخن تنكا اصبيغا مخنياتهم تبعتو دحانيهم يوعيهم التاقوال انتاي تقبر لنا 5 ساعتين انا مهرزي التاقوال مس محازاي تمص انتاي مسلكا تبل محازاي مساي انت مسأتاي تمسلكا تبل امون تدع خوينو نو بروبلم كبليو امانخ اينا نبلو زلنا مس محازو ون ناتهم مستير كتسمع كترئ زي كونت ابو كنت هلو تنداشاي بينهم كن الزاربو قناتا محازع وارديا تكون تحلو هذا كالا اي نجر ازيلنا ازي بابليك خون انتدعى باركين كوينون اب اوبن اريا سبب كريو زخيل صموا زي كونه باركين انتدعى كوينو اما كينا قلا ايخون كما كينا يوصو اب تصبيب نجر ايتو اب قفح زباله قالع بوتا نفتنه زي دارق نجر كخون علوه إذا أنت زي كوينو عند حرت ودي ناب سببتن ناب فتنا زعتم بوتا كوينو زعدم زلو نقول نستيتنا تاغورزو نمعدا زيو لازم سبزي قلطيف كنو بليو جنان السخي تقاطع صريو جيوغرافيكالي ابسب كريو زخيل كال فتنا خنا اتولو زين خيل يلكي تقاطع صريو نعدا بتصبيب نعدا بهوتيل نعدا بقله زبل تدع كوينو نو يملسو ولدي ያ بزي اتصبيقهم كقسنو اب بابليك بوتا كيد كم زلوا اب اوبن بوتا كيد كم زلوا ስለዚ ካብ ፈተና ክዕለውሉ ዝኽእሉ ባይታ ክጣጥሕ ክኽእል ኣለዎ ምክንያቱ ንቐፃሊ ንቁም ነገር ዝሓስብ እንተደኣ ኮይኑ ወይ ትሓስብ እንተደኣ ኣላሲ ብፍላይ እቲ ወዲ ድሕር ከምኡ ይሓስብ ኣሎ ንሱ እውን በዚ ሓደ መዓልቲ ክትመዝኖ ወይ እውን ብግዝያዊ ኣቐዲሙ ብዝሓስቦ ነገር ነቲ ጉዳይ ክዕንቀፉን ስለ ዝኽእል ኣዝዮም ጥንቁቃት ክኾኑ ኣለዎ ምክንያቱ يس ውዒላ ሓዲራ ናቱ እያ ንኩሉ ግዜ ክትኮኖ ኢሉ ስለ ዝሓስብ ዘሎ ስለዚ ንምንታይ ኣብ ሓጢኣትን ኣብ ፈተናን ከይኣትዉ ክጥንቀቑ ኣለዎም ኣዝዩ ፅቡቅ ዝኾነ መብርሂ እዩ ይሕግዞም እዩ ከዓ ንመንእሰያት ምክንያቱ እንታይ ከም ዝገብር ስለ ዘይፈልጥ መንእሰይ ትምህርትን ማዕዳን የድልየ እዩ حكي ካልእ ምናልባት ቤተ ክርስቲያን ምናልባት ትብሎና ኣዳሊኻዮ እውን ክትህሉ ትኽእል ኢኻ ሓደ ሓደ ግዜ ከምኡ ምስ ተሸገርካስ ኣብ ገለ እዋናት ጌርናዮ ኣለና ኣብቲ ቤተ ክርስቲያን ናይ መንእሰያት ኢልካስ ናይ ሙሉእ መዓልቲ ናይ ትምህርቲ ቃል ኣምላኽን ናይ ምሳሕን ኢልካ እቲ ቤተ ክርስቲያን ግዜ ንዕላል ዝረኽብሉ ግዜ እውን ሌላ ዝረኽብሉ ማለት እየ ዕላል ኳላ ዘይኮነ ግን ክላለዩ ኣትሊስት እንተወሓደ ኣብ ቤተ ክርስቲያን ተኻፊሉ ነንገዙ እዩ ዝኸይድ ተኻፊሉ ነንገዙ እዩ ዝኸይድ ስለዚ እንድሕር ግዜ ዘለዎ ኮይኑ ኣብቲ ቤተ ክርስቲያን ሓደ ሓደ ግዜ ድሕርቲ ናይ ፀሎት ግዜ ናይ ስብከት ግዜ ሲ ናይ ሻሂ ግዜ ወይ ናይ ምሳሕ ግዜ እንተገበራተን ኣብያተ ክርስቲያናት እሞ ክላለዩ ዕድል እንተኸፈታ ከምዚ ዓይነት ተመኩሮ ኣሎ ዶ ምናልባት ኣብ ገሊኡ ጌርናዮ ንፈልጥ ኢና ከመይ ይሕግዝ ዝኸውን እዚ ኣነ ዝሓገዞም ንፈልጥ እየ هو ምናልባት እቶም ተመኩሮ ከ እንታይ ኣሎ ብጣዕሚ ቤተ ክርስቲያን ክትገብሮ ትኽእል ነገር እዚ ንዛረበሉ ዘለና ቅድም እዚ ስክፍታ ክህልዋ መንእሰያት ኣብ ቤተ ክርስቲያን ሲ እምርዓው ደለው ዞም መንእሰያትና ኢላ እንተዳ ሓቲታ እሞ እንድሕር ገለ ስክፍታታት ኣይምርዓውን እዮም ዘለው ዝብል መልሲ ኣሎ ኮይኑ ነናታ ነገራት ክትጥሪ ማለት ሜላታት ክትገብር ፅቡቅ እዩ ሕጂ ቅድም እታ ቤተ ክርስቲያን ብካልእ መገዲ ክንሪኦ ከለና መብዛሕትኦም እዞም ኣሜሪካ ስዊደናውያን ኣብዚ ዘለናዮ ኤርያ እቶም መንእሰያቶም ገዲፎሞም እቲ ቤተ ክርስቲያን ይዕፆ ኣሎ ንእግረ መገድና እዚ ከዓ ነምፃዮ ቤተ ክርስቲያን ኣፀቢቓ ክትፅዕር ዘለዋ ሎሚ ኢንቨስት ኣብቶም መንእሰያት ክትገብር መታን እቲ
اتعودت كخيد متان تابت كريستيان قوي ما ختنبر متان نا محللفنا متان كنكيد اتتصعرنا ابت منفساوي عبيتهم اطبقنا قدم اتكويرنا نسرح له مقدي نارينا بوسطنا خات وسط دنبنا خا بتخا كمي ميلا نفتر كا اطبقنا ستايك نقبر انا حدا باستور فلت ايه از ودي تنق إلوسي نمن كم زمر عقوت في إني إلو نت باستر منفس أملاك كانت باستر سي قلتي فو شو عن شو خم إلو نحت توس حنتو قال بلبو نت باستر سي أبلبو نت باستر أمس إلو اتو يحطو له أنا كو كم يجرك خمس حتى نمن كم زمر عقوت في إني يزبل زلو أتا سنتنس كي تودت جن نت باستر سي منفس أملاك كا زوال زي إلو أمس إلو كي دونغوية باستر سي مالس خب أملاك نديو اسكن نزا قال زي قسيل كار أيا إلو قسيلو أبقى قصو قنعيوة باستر ريهم دا كم حاسبوا له زي فلت منسي أغنع ترى يبيلو اسكن سب زيارة إياه إلو ريهم دا خمي زيات رايو له باستر بروه نجر كوينو اللي تودي نزا سبت حتى تا خمس زبلنا يو حرا يلم كم يزبل حدار استاجرهم سزي لومي محبر انتهي تكبر مسلكم نتعت وزي كستم نخستس كون يخيلو انت دايلنا زقال سكت امتا مبال كوميتات نؤتمر نتعتاتو قلمبر جلس نقبر جناز زبالكم منفساوي بمنفساوي بسلات من سيات كنت الرقدم حتى قنا يكون إذا بسلات من سيات برقص بسل تقوالكم تيوم كبعلم ويتن بسلات أولد بسلات من سيات كرخبان بعلن جنا أبتي أمنتهم أبتي سرحنا بيت كريستيان نطفات أمن سيات بزح إنبست نقبر كنكون كما أزبل إذا أزبل كاجن قال له خم يلا بيت كريستيان أبقى قلا تسرح أبو خمو أبزنا هنا ون نفتني نخمو نقبر باربيكيو نو تصوم وي قلا انه تخلع على مانا بتمنفساوي بحنسا كوعلو انكوات تقوني قني الرعاي لو بهارياتهم يفالطوا له جزا كابتشرتي جزا ترايم دخل نيرم حججن ابتا زوعلنا يا باربيكيو دينا هنقبر سبورت دينا هنقبر زوعلنا ستزرري بمالهم بزح انتراكت غيرهم مالو إلا لا يلو بحد سيرو لازم ملا لي بايتاس نفتر علنا يا بزيت أهلا مسلني ብጣዕሚ ፅቡቅ እግዚኣብሔር ይባርኽካ መምህር ገብረኣብ ኣዝዩ ኣገዳሲ ዝኾነ እዩ ዋላ ብብዙሓት ሰባት ብዝተፈላለየ ኣገባብ እውን ተባሂሉ ተማሂሩ እንድዩ ቅድሚ መንእሰይ ቅድሚ መርዓ ድብፅ ብዙሕ ግዜ እዩ ዝመሃር ግን ገና እቲ ስራሕ ኣይተዛዘመን ኩሉ ግዜ ስለ ዘሎ ኣብ ሕቶ ስለ ዘሎ ሕጂ እውን ቀፃሊ ስለ ዝኾነ ክንደግሞ ክንደጋግሞ ይግባአና እዩ ምክንያቱ ሓላፍነትና እዩ እዞም መንእሰያት እዚኦም ንወለዶም ኣገደስቲ እዮም ንቤተ ክርስቲያን ኣገደስቲ እዮም ንሃገር ኣገደስቲ እዮም ስለዚ ንሕና እንተዘይኮስኩስና ንሕና እንተዘይተዛሪብና ካልእ ክዛረብ ዝኽእል ኣካል የለን ስለዚ ኩልና በብዓቕምናቶም ወለዲ ይኹን ቤተ ክርስቲያን ኣገልገልቲ ኩልና መማህራን በብዓቕምና እንተ ደኣ ነዚ ነገር እዚ ኮስኩስናሉ ተዛሪብና ንገለ ሰባት ናብ ዓወት ክመርሖም ይኽእል እሞ ስለዚ ኢና ንዛረብ ዘለና ምናልባት ኣብ መወዳእታ ብዛዕባ እዚ ፅሑፍ እውን ተዳሉ ኣለካ እሞ ብዛዕባኡ ገለስ ከበለና ወይ ኣላልየና እንታይ እዩ እቲ መደብካ ዘሎ እያ ቅድሚ መርዓ ሕጂ እዞም ብፍላይ እዞም ክንዛረበሎም ዝፀናሕና ሕጂ ሓራይ ተባሂሎም ኢልና ንውሰዶም ምክንያቱ ፅቡቅ መገዲ እዮም ሒዞም ፅቡቅ ኣገባብ እዮም ተኸቲሎም ክልቲኦም ኣመንቲ እዮም መንነቶም ተፈሊጦም ብዙሕ ተዘራሪቦም ኣለው ስለዚ ሕራይ ኢለ እየ ዝሓስባነ ሕራይ ንግበራ እሞ ሕራይ ምስ በሉ ዳ እንታይ ይግበሩ እናንተ ቀፂልናዮ ነዊሕ ትምህርቲ ኣሎ ግን ቀልጢፈ ክጠቕሰን እንታይን ከይተንተና ዋላ እንተ ተንቲና ተዘራሪብና ኣለን ፅቡቅ ንዳሕራይ ዋላ ንዛረበለን ፍልጠት ስለዚ የለ
كونسلين يدلي كونسلين سبات مستمرعوا يوم زقبرو عيفالو كونسلين انتايو مرعى انتايو زقبر كونسلين يدلي سازي كونسلين نبلو نعملت قدم مرعى زلو تمرتناي باستور زبكا قالات هالو قال أملاك انتايو زبل بزعبا مرعى قال كيدان انتايو حدار انتايو له تباستر بتناي مصحف قدس مقدخ نغرك يخيلو من الباش كنغرك زي النغرات جن تزاربوا له ازلك نغرات الله نعمنت زي انتاي يالو قعدو حدار حلفنته انتايو حصير حساب كيهلو كابزعبا حدار اتس لونج كتعاتو غلق حدار سي نوحاتو سمع سيو قبل بخا غير كايو تحضر اذا تبيكا قسين كالو تاعتو كال ايتي ود تبعتاي بناي قبر سقا روسونيو እግዚአብሔርኩም ገይሩ ፈጢርዎ بزي ቃል ኪዳን ከአተውኻ ክሳብ ክንዳይ ሰልፍ ኮንትሮል ትገብር ትምህርት የድልየካ ዝኾነ ስታይስ ኣብ ገለ ነገር ፀገም ከይተኣቱ ከምኡ ዝኣተው ስለ ዝፈልጥ እየ ሰልፍ ኮንትሮል ናይ ግብረ ስጋ ድሕሪት ዝኸውን ምዃኑ ንእምሮኻ እምኖ ቃል ኪዳን ምስኣተኻ ዝኸውን ነገር ምዃኑ እምኖ ሕጂ ትፍተነሉ ነገራት ተመፀ ዋላ ሰልፍ ኮንትሮል ክህልወካ ትምህርቲ የድልዮም ስርዓት ብዙሓት ኣብዛ ፈተነ እዚኣ ስለ ዝኣተው ሳልሰይቲ መንፈሳውነት ፍልልይ ተዘራሪቦም ልዮም ሕጂ ሪኢኻ ሕጂ ምዝራባ የድልዮም ግና ፍልልይ የለን ግና ዓቢሉ ዝኽእል መገዲ እዛ ሓዳር እዚኣስ ብመንፈሳውነት ዕቤት ክትዓቢ ኣለዋ بسقات تدعوينا فركش كتبليا أما منفس زلدلت أبتخوح السرتة تدعوينا جن من مزنقنا كم زي بالله سلاز نأمن منفس أونتنا ندلدل منفس أونتكم أدلدلو تبعيلو عبت مرتي بمنفس أونتن حدارني خم هروي جبا كل جنا متن صنع حدارك فتنو دحر فاينانشال دبهال نجار قالو إزي كي تمرعون تزي تزراربلو بفلاي زي ما بأمريكا زلو انتي خون مسلكم نساء ماستريت تمت كلا زلو عدا ملئ نسوخ أمنا البشاي تمهران غون ويكا ماستريت كمت كله زلو عدا ملئ حجت بزعبة فاينانشال كان ممرعنا انتينا نقبر إلهم كزاربلو مغنياتو فاينانشال كبأسهم يقن ممرعان سيزي حجيكن كله كم سرعة ستل جيرهم زي أنا لوانا زي أني نعود زي أني لمسخ زرار بقول لهم بخمسة نكفلين أقبل لهم حجي فاينانشال لنا كارير سرح من يسرح من يقول عز عبي كما ينسرح إذا زرار بقول لهم كما يزخون مغنياتو تقال كيدا نبلو زلنا بتبيت كريستيان نعتبو ندخل نزارب له زنبرنا خم جمرتا نعو نسرو ينا نبل زلنا أب حدا نتقرنفو أمو نقويتا ننقرو قالنا أتولنا كله تزبلنا كله تنبلو زنبرنا قال نايب حقي نقبرو لنا نبول لنا نبلزلنا سيزي دحر لوكيشن حجر يخم بزحات سبات أبزي أتبا أي سوميم أنا هارور رايفوتوني قرس لزفوتو مينوسوتا يزقمت بالقوال نسوغا أنا هارور لزفوتو أريزونا يزقمت بال دحر مرعان تدع خوينو زي أورما يتوديو قد ممرع أنت متي خايو جن أبينك أمت أب حرر حسنا أميد حرر أب قرز خونه إلهم تزارري بملو كتصن حلوهم كزارر بلو دحريو activities قال يوم سبوت سبورت أبيقهم فوتو مسابع التبيت سيلن أنت يو activity ناتكا أنت يو activity ناتكا مزرب تبغي habit ناتكا أنت يو لمدخا كاي تلمد قاله مستمر عخاس دحريو ناتي هابيتي السوق تبل كي خون هابيت كخلو تزرارب أنا زفلت أمالو بتعم زوجيني سواء سويتين سقيلهم يوم زمرعو بزعبا ولاد كي تزارو بيوم زمرعو مغنياتو زمرعو لو زلو مقدس كولدو يلوم سلازة حاسب يوم تمرعو مسبلس تسبع انتهي لمسلكم أنا ولاد هيدا النيلو انت هتقبر يا ذا مرعت
ሕጂ እዚ ተዘራሪበብሉ ፀኒሖም እንተዝኾኑ ሮማይ ወላድ ዘይትደሊ ኣነ ወላድ ድልየ ኢሎም እዚ ኣይሰርሐትን ኢሎም ምናልባሽ ነናቶም መሓዙ ነይሮም ስለዚ እንታይ ይብል ኣለኹ እቲ ዓባይ ነጥቢ ቀሺ ክትዘራረብሉ ዘለዎም ነጥቢ ብዙሕ እዩ ንኩሉ ከይተዘራረቡ ወዲእና ኢሎም ቃል ኪዳን ኣየእተው ቃል ኪዳን ኩሉ ሰልፍ ሰትል ምስ ገበርዎ ሕጂ ረዲና ቃል ኪዳን ክንኣቱ ማለት እዩ እቲ ቃል ኪዳን ሕጂ ኣብ ቅድሚ ሰብን ኣብ ቅድሚ እግዚኣብሔርኒ ናይ መወዳእታ ፈፂምና ቃል ንምሕል ኣለና ንብለሉ ኢና ክብሉ እዚኣ ክብል ደልየ ፓስተር ቀሺ እያ ብጣዕሚ ፅቡቅ እዚ ሰፊሕ ኣርእስትን እዩ ነነፍሲ ወከፉ ክንዝርዝሮ ይከኣል እዩ ምናልባት እቲ ብዛዕታ መፅሓፍ ገለ በለና እሞ እንተዘይኮነ እቲ ግዜ ከይነውሕ ምእንቲ ካልኣይ ክፋል ክንገብረሉ ኢና ምክንያቱ ኣነ እውን ኣብ እምሮይ ዝመፀን ዘሎ ብዙሕ ክዘራረብሉ ዘለዎም ብዘካ ብዙሕ ኣገዳሲ ነጥብታት ክጥቀስ ይፀኒሑ ዕሙቕ ኣቢልና ክንዛረበሉ ኢለ ክሓስብ ስለዝፀናሕኩ እየ ስለዚ ፅቡቅ ካልኣይ ግዜ ተራኺብና ነዚ ክንብሎ ንኽእል ኢና ሕጂ ግን ምናልባት ነታ መፅሓፍ ትሓስባ ዘለካ እንድሕር ዝከኣል ኮይኑ እንተዘይኮነ እቲ ካልኣይ ክፋል እዋ ኣላ እንታይ እያ ትብል እታ መፅሓፍሲ እዚ ልክዕ እዛ ክንዛረበ ዝፀናሕና እያ ትብል እንታይ እያ ትብል ቅድሚ ሓዳር ምጅማረይ እያ ትብል እዚ ሲ እንታይ እያ ዋላ ተዘይተንተናዮ ፍሉጥ እዩ ቅድሚ ሓዳር ምጅማረይ መንእሰይ ቅድሚ ሓዳር ምጅማረይ ኢሉ ከፅንዖም ክፈልጦም ዘለዎ ሓሳብ እዩ ጎርዞ ከዓ ጓል ከዓ ቅድሚ ሓዳር ምጅማረይ እትብሎ ነጥብታት ከም ስርዓት ኖት ሒዛ ከም ስርዓት ኖት ሒዙ ክፈልጦም ከፅንዖም ዘለዎም ነገራት እናፅንዐ ዝበሎም ቃል ዘይልወጡ ምዃኖም እናፀሓፈ ምክንያቱ ኣነ ኣብ ቁሪ ኣይነብርኒ መሳኽየ ዝነብር ቁሪ ይኹን ሃሩር ዝበለ ከምኣ ኢሉ ፅሒፍዋ ከሎስ ኣነስ ሃሩር እየ ዝደሊ ከይብል መጠን ብጣዕሚ ፅቡቅ ደሓን እምበኣር ዝኸበርኩም ተኸታተልቲ እዚ ቻነል እዚ ክቐርብ ፀንሐ ነጥብታት ኣዝዩ ኣገዳሲ ዝኾነ እዩ ንመንእሰያት ሰሚዕኩም ከዓ ንክሰምዕዎ ዘለዎም ሸር ክትብልዎም ብትሕትና ንሓትት ኣምላኽ ኣብ ዝፈቐዶ እቲ ዝርዝር መግለፂታት ናይቲ ኣዝዩ ብሉፅ ዝኾነ ኣርእስትታት ክወሃብ ዝፀንሐ ንነብሲ ወከፉ ዝርዝር ዘድልዮን መብርህ ዘድልዮን ክኸውን ስለ ዝኽእል ኣብኡ ኣተኪርና ክንዛረብ ንኽእል ኢና ካልእ ግዜ ንሕጂ ግን እዘን ተባሂለናልና ዘለዋ ነጥብታት ኣዝየን ኣገደስቲ ነገራት እየን ካብ ምንታይ እዩ ክጅምር እቲ ሓዳር ዘይገበረ መንእሰይ ጓል ይኹን ወዲ ኣብቲ መጀመርያ ክገብርዎም ዘለዎም ነገራት ክንርኢ ፀኒሕና ኣለና ክግበሩ ዘለዎም ጥንቃቐታትን ክግበሩ ዘለዎም ሓላፍነትን ክንርኢ ፀኒሕና ኢና ነዚአን ፀቢቕና ከነስተብለለን ላበወኩም ንሎሚ ኣብዚ ከኣኽለና እዩ ግዜኻ ሰዊእካ ሳና ስለዚ ምስኻ መምህር ገብረኣብ ኣዝየ የመስግነካ ጎይታ ዓዚዙ ይባርኽካ ብሓቂ ኣገዳሲ እዩ እዚ ነጥብታት እዚ እሞ ነቲ ትሓስቦ ዘለካ መፅሓፍ ኮይና ክንሪኣ ድማ እሙንተለኒ ክቡራት ተዓዘብቲ እዛ መፅሓፍ ተሓቲማ ምስ ተወድአት ከዓ ምስ ተሓትመት ገዚእና ኣንቢብና ኩሉ ግዜ ኣብ ገዛና እንተልያ ኩል እንዳተወከስና ደቅና ክንምህር ንኽእል ካልኦት ሰባት ክንምህር ንኽእል ኣብ ቤተክርስትያን እውን ከም መወከሲ ክንሕዛ ንኽእል ኢና ስለዚ ኣብኡ ከብቃዓካ እናተመነና ብሩክ ምሽት ትግበረልና እግዚኣብሔር ምስ ኩላትና ተባረኽ ንዓኻ እውን እግዚኣብሔር ይባርክ ፓስተር የቀኒየለይ ዕድል ዝሃብካኒ ገንዘብካ እግዚኣብሔር ይመስገን ክቡራት ተኸታተልቲ እዚ ቻነል እምበኣርሎም መደብና ኣብዚ ኣወዲእና ኣለና እግዚኣብሔር ምስ ኩላትና ይኹን ተባረኹ ሰሰና እዩ